ግርም። ሰላም ሰላም ሰላም፣ ከመይ ትኾኑ? ከመይ ውዕልኩም? ከመይ ሓዲርኩም? ሎሚ ኸዓ ቅድሚ ሕጂ እውን ክልተ ግዜ ሰለስተ ግዜ ምፂና ኢና ኣብዚ። እንታይ እዩ ብዛዕባ እቲ ዌልካም ኮርፕስ ዝበሃል ኢና ንእሽተይ ሓበሬታ መእተዊ ኢና ክንህብ እምበር፣ እቲ ሞር ኩልና ኣብዚ ክልተ ሰለስተ መዓልቲ ክንመሃረሉ እዩ እቲ መደብ። ኩልና ክንፍትሾ ኣለና። እቲ ዌብሳይት ከርእየኩም እየ እንታይ እዩ ዝመስል። መበገሲተይ ሎሚ ሓደ ሰብ እዩ ብኢንቦክስ ገይሩ ሰዲዱለይ። ካብኣ ብምብጋስያ እታ ጉዳይ ማለት እዩ። ስለዚ ብኣ ክንጅምር፣ በታ እንታይ እያ ትብል ዘላ ኣብ ቲክቶክ እዚ ወዲ ገሊፅዋ ዘሎ እሞ ብኣ ክንጅምር። ሽዑ እቲ ሓበሬታ እንታይ ይመስል ናብኡ ክንከይድና። እዚኣ ንእሽተይ ክውልዓልኩም ኣሕዋት። እንኳን ደስ አላችሁ። ዌልካም ኮር ፌዝ 2 ተጀምሯል። አፕሊኬሽን ፖርታሉም ክፍት ሆኗል። እንግዲህ ማመልከት የምትፈልጉ ሁሉ ዶክመንቶቻችሁን አዘጋጅታችሁ የሚያስፈልጉትን ማቴሪያሎች አሟልታችሁ ማመልከት ትችላላችሁ። የተከፈተው እንግዲህ ቤታ አፕሊኬሽን ነው፣ ያው የሙከራ አይነት አፕሊኬሽን ፖርታል ኦፕን ያደረጉት። ስለዚህ የተለያዩ መረጃዎች እንግዲህ እየወጡ ይገኛሉ። ይህንን አስመልክቶ ቲክቶክ ላይቭ ላይ እንገባና በደንብ እንወያያለን ያለውን ኢንፎርሜሽን። እስከዛው ድረስ ግን እየተዘጋጃችሁ ጠብቁ። መልካም ቆይታ። እንኳን ደስ አላችሁ። ዌልካም ኮር ፌዝ 2 ተጀምሯል። አፕሊኬሽን ፖርታሉም ክፍት ሆኗል። እንግዲህ ማመልከት የምትፈልጉ ሁሉ ዶክመንቶቻችሁን አዘጋጅታችሁ የሚያስፈልጉትን ማቴሪያሎች አሟልታችሁ ማመልከት ትችላላችሁ። የተከፈተው እንግዲህ ቤታ አፕሊኬሽን ነው፣ ያው የሙከራ አይነት አፕሊኬሽን ፖርታል ኦፕን ያደረጉት። ስለዚህ የተለያዩ መረጃዎች እንግዲህ እየወጡ ይገኛሉ። ይህንን አስመልክቶ ግርም። ኣይ ሆፕ እቶም ኣምሓርኛ ትምሃሩ ትፈልጡ ፈሊጥኩም ኣለኹም። እቶም ዘይትፈልጡ ከምዚ ከማይ ከዓ ግልፅቲ እያ። እንታይ እዩ ዝብለና ዘሎ? እቲ ዌልካም ኮርፕ ተጀሚሩ እዩ ዝብለና ዘሎ። ሕጂ ተኸፊቱ ኣሎ። እቲ መበገሲ ወይ ከዓ እቲ ቤታ ኣፕሊኬሽን ዝብል እዩ ተጀሚሩ ዘሎ። ስለዚ ናብኡ ክኸይድ፣ እዚኣ ምስ ሰደደለይ እቲ ሰብ፣ ዩዥዋሊ ኢሜል ይሰዱ እዮም ነይሮም፣ ግን ኢሜል ክረክብ ኣይከኣልኩ፣ ዝኾነ ሓበሬታ ክረክብ ኣይከኣልኩ። ግን ናብቲ ዌብሳይት ከይደ ዝረኸብክዎ ሓበሬታ እየ ከርእየኩም። ሶ ኩልና ኢና ክንምሃር። ኤገን ሸር ክብላ እየ። ሶሪ ቪድዮ ዘይምህላወይ። ኦኬ፣ ሶ ኣይ ሆፕ ሸር ይህሉ ይኸውን እየ። ኣረጋግፅ ንነብሰይ። ሶ ኣብዚኣ እንታይ ኢና ኢልና ታይፕ ክንገብር ኩሉ ሻዕ ኣሕዋት፣ ናበይ ትወስደና እንድያ እታ ሕቶ። ለሚ ነብሰይ ሸር ኣለኹም ዘየለኹም? የፕ፣ ቲንክ ሶ ሸር ኣለኹ። ያ፣ ዌልካም ኮርፕ ኢልና ሰርች ክንገብርና። ሕጂ ኮርፕስ ፌዝ 2 እያ። ምክንያቱ ንሕና ንዝፈልጦም ንስድራ ቤትና ንምምፃእ እዩ እቲ ቀንዲ ዕላማ ማለት እዩ። ፌዝ 2 ሆም እንድሕር ከይደ እቲ ዌልካም ኮርፕ እዚ ይመስል። ስለዚ ኣብዚኣ ክልተ ነገር ኢና ክንርኢ፣ ተጀሚሩ ዶ ኣይተጀመረን ንዝብል ሕቶ፣ ስፖንሰርስ ንዝብል ዘላ ኣብዚኣ ንኸይድ። ቀዲምና ቀዳመይቲ እዚኣ ንረኣያ፣ ስፖንሰር ሬፊጂ ዩ ኖው፣ ንትፈልጦ ቤተሰብ ወይ ከዓ ስድራ ቤት ስፖንሰር ተኸፊቱ ዶ ንዝብል ሕቶ እዚኣ መጀመርያ ክንከይድና። The Welcome Corps is expanding the private sponsor group and can identify a specific refugee or refugee family overseas, like that, and apply to sponsor their resettlement in your community. ቴክኒካሊ እንታይ ይብለና ኣሎ? ንፋሚሊ ኦቨርሲስ፣ ንስድራ ቤት ድዩ፣ ንሕዋት ድዩ፣ ንቤተሰብ ድዩ፣ ከምቲ ቅድሚ ሕጂ ፌዝ 1 ዘይኮነ፣ እዚ እንታይ ኮይኑ ኣሎ? ኤክስፓንድ ገይሮሞ ኣለዉ ይብለና ኣሎ። ሲምፕል ወርድ። ሶ ሃው ቱ ኣፕላይ፣ እንታይ እቲ መስርሕ፣ ብዛዕባ እዚ ዲቴል ኣብዚ ክልተ መዓልቲ ተፀበዩኒ። ግን እንታይ እየ ዝገብር ዘለኹ ሕጂ? ሶ ሓበሬታ ንህለኩም፣ ኣበይ ዌብሳይት ንህለኩም፣ እንታይ ይመስል፣ ናበይ ይኸይድ፣ ባዕልኹም ሓላፍነት እውን ክትወስዱ እምሕፀን ማለት እዩ። እዚ ኩሉ ሕቶታት ትምልሰሉ እዩ። ሶ ካልኣይቲ ሕቶይ፣ ካልኣይቲ ናብዚኣ ፍሪኮንትሊ ኣስክድ ኮሽን ናብዚኣ ክንከይድና ኣሕዋት። Frequently asked question right in here. So can I apply to sponsor a refugee I know? እዚኣ እታ ኣብያትና ነበረት። The answer is yes. Very easy. The Welcome Corps has launched a beta application. He explained በኣምሓርኛ ገይሩ እዛ ሓደ ቤታ ኣፕሊኬሽን ማለት ፕሪ ሪሊዝ እዮም ገይሮሞ ዘለዉ። So ሓደ ሶፍትዌር ኮይኑ እዚ ሶፍትዌር እዚ ብኡ to sponsor someone you know. So this is the answer. All right? So ብዛዕባ እዚ ሞር ንክትመሃር ተደሊኻ you can learn more. So እንታይ ይመስል፣ ከመይ ጌርካ ኣፕላይ ትገብር፣ መን ኤሊጂቢሊቲ፣ ንመን ይምልከት፣ ኣበይ ይፍቀዶ። ንኣብነት እንታይ እዩ ዝሉ ኣብዚ ንህለኩም ብምሉእ ሲምፕል ወርድ የንብቦ እየ ጸኒሐ። እዚ ቅድሚ ሰፕተምበር 30 ዝተመዝገበ ኣብቲ ናይ ረፊጂ ሪሰትልመንት ክኸውን ኣለዎ እቲ ሰብ ማለት እዩ። ሶ ካብ ወዲ 18 ዓመት ንላዕሊ ክኸውን ኣለዎ ማለት እዩ። ካብ ዓዲ ወፃኢ ክኸውን ኣለዎ። ስለዚ ብዛዕባ እዚ ኢን ዲቴይል እውን እዚን ካልእን ናበይ ይመስል ኣብ ዝመፅእ ስፍሕ ብዝበለ ክሰፊሕ እዩ። ሞር ሓበሬታ ከዓ ክወፅእ እዩ። ሶ መልእኽተይ ተኸፊቱ ይብሉና ኣለዉ። ኦኬ፣ ተኸፊቱ ከዓ ሞር ንሕና ንገብሮ ስፖንሰር ወይ ከዓ ንሕና ንገብሮ መስርሕ ናህና እዩ ካብዚ ሰዓት እዚ ማለት እዩ። So I think so that is all the message I have. እታ መልእኽተይ እዚኣ ንስፍሕ ንዝበለ ግን እንታይ እየ ዝገብር ዘለኹ ሎማዓንቲ ባዕልኹም ተመራመሩ። ሓደ ካልኣይ ነገር ከዓ እዚኣ ንህልኩም ኣበይ ከይድኩም ዌብሳይት፣ ክልተ እዚ ብምሉኡ ኣብዚ Q&A እንድሕር ከይድኩም ብምሉኡ ክነግረኩም እዩ። እቲ ዝሓለፈ ቪድዮታት ክልተ ድዩ ሰለስተ ቪድዮ ተመሊስኩም እንተሪኢኹም ኣሕዋት ብዛዕባ እዚ ከመይ ጌርካ ኣፕሊኬሽን ትኸይድ ናበይ እዩ ኩሉ ኣብ ዝሓለፈ ገሊፀ ነይረ። ብዝያዳ ሓደሽቲ እንድሕር ኣሊኹም ናብቲ ናተይ ዌብሳይት ክሰደኩም ሓበሻ ኤዱኬሽን እዩ ዝብል። ብዛዕባ ሓበሻ ኤዱኬሽን ኢና ንምህር ንሕና። So ኣብኡ እንድሕር ከይድኩም you can just learn a lot ማለት እዩ። This is ሓበሻ ኤዱኬሽን። ንኣብነት ክልተ ድና ሰለስተ ቪድዮ በዚ ሰሪሕና ኣለና ብዛዕባ እዚ ናይዚ ዌልካም ኮርፕ ማለት እዩ። So this is ሓበሻ ኤዱኬሽን ብዝያዳ ኣብ ፋይናንስ፣ ኢኮኖሚ፣ ሓፈሻዊ ቁጠባ፣ ኣካውንቲንግ እዩ ዝምህር። So እዚ ሓበሬታ እዚ ከዓ ባዕልኹም ክትመራመሩሉ። ጠበቃ ኣይኮንኩን፣ ሎየር ኣይኮንኩን። ኣነ ናይ ሓደ ሲምፕል ብዛዕባ ፋይናንስ ኢኮኖሚ ዘፅንዕ ሰብ እየ ማለት እዩ። ስለዚ ግን ምስ ተወከልቲ ናትኩም ምስ ጠበቃታትኩም ትራኸብሉ ኢንፎርሜሽን እዩ። So sponsor a refugee you know sounds like open. So let's see what happened. It's beta application እዩ ማለት እዩ። You gotta create an account. Done. So thank you so much. ሕፅር ከብላ I know ናብ ብዙሕ ክትመሓላለፍ ትኽእል እያ እዚኣ። ያ ከምቲ ልሙድ ምሳኹም ዝፀናሕኩ ደስ በለአ። እዚኣ ግን ቀዲመ ከመስግኖ ዝግበኣኒ ካብ ኢትዮጵያ መሰጅ ሰይድለይ እዚኣ ናትናኤል ዝበሃል እዚኣ ረኣየለይልኒ ኣብ ብዙሕ ሶርስ ስኢነያ። ኣብታ ዌብሳይት ምስ ከድኩ ጥራሕ እየ ረኺበያ። እታ ቲክቶክ ስለ ደለየለየ እውን እታ ቲክቶክ እውን ሰይድለይ ማለት እዩ። እታ ቲክቶክ I don't know እንታይ ኢኹም ትብልዎ፣ whatever፣ እታ ቲክቶክ ኣብኣ እውን ሪኢኹም ኣለኹም። ኣብቲ ዌብሳይት ከዓ ይብል ኣሎ፣ ግን ሓፈሻዊ እንታይ ኣሽሙ ኣይገበርዎን ዘሎ፣ well expanded ኣይኮነን ዘሎ። So let's see how does እንታይ ይሰርሕ ኣብዚ ክልተ መዓልቲ እዚ ብፅቡቅ ክመፅእ እዩ። የቐንየለይ፣ ክገድፈኩም ሓፃርን ንእሽተይን ሓበሬታ ጥራሓ። ሰላም ኩኑ። Thank you ተስፊ፣ thank you ፊሊ። ያላ ኸላስ ብሩኽ መዓልቲ።